ደሃይ 89 ሜድያ። ኣይ ኢላ ሽዑ ኣዴታይ፣ ወይ ኣነ እንታይ ኢለ ሃብክዎ፣ እዛ ካልእ እዛ ጤዛ እንታይ ኢለ ሃብክዎ ትብል። ሽዑ እሳ ዝመፁ መሲልዋ እሞ ከተውፅኣና ኢላ እሳ ሓሲ ኣምሓርኛ ተዛረቢ፣ ንሕና ኢትዮጵያውያን ኢና፣ ንሕና ከምዚ ኢና ኢልኪ ፅቡቅ ጌርኪ፣ ሓራይ ጅኹን ኣምሓርኛ ባዕለይ ድየ ዝዛረቦ ትብል። እቲ ንብረት ተቐሚጥዎ ዘሎ ብትኪ ዒግ ክብል ውዒሉ መዓልቲ፣ ምኽንያቱ ከም ውራይ ዘለዋ ሰንካቲት ኮይና ውዒላ ኣዴና። ኣቦና ኸኣ ልክዕ ናብቲ ገዛ እትው ክብሉ በጊዕ ሓሪዱ ውዒሉ ግምጥል ኣቢልዋ። ናይ ሓረስታይ ገዛ ኢና ኣቲና ኢሎም ተመሲሖም። እታ ገዛ ከምዚ ገዛ ብሰላም ዝወፆ ከይተፈተሸት ብሰላም ወፂኣ። ደሓን እኳ ኣትኹ ይበሃል ክትእሰር ኢኽ ተላ፣ ኣታ ይኹን ደብረት ተላ፣ እዋይ ወደሞይ እግሩ ተቖሪፁስ ዳርጋ ድመተ እንድዩ ትብላ እዛ ዘረባ ትልውጣ። ወደሞይ እግሩ ኮማንድስ እንዲ ነይሩ እቲ ወደሞኣ፣ ወደሞይ እግሩ ተቖሪፁ ካብ ኣላዕልካ ደኣ እንታይ ኣለ በኽየሉ እምበሪ። ኣነ ኸዓ ናይ ምንባር ተስፋ ኣይነበረንን፣ ካብ ኣዲስ ኣበባ እንድመፅእ ተስፋ ኣይነበረንን። ኣነ እንዳፀበኽዋ ገዛዋ እንዳ ጥልያን ንብረት ክመፅእ እሞ ክወስዶ ኣነ፣ እታ ነገር ግን ከምኣ ኮይና ኣብዚ ተሪፍና ማለት እዩ። እዚአ እንተ ተቐምጥለይ ኣብቲኣ በፂሐ ኢለ ክመፅእ ኢሉኒ። ዋይ ከይትድንጉየኒ ሰዓት 2 ክወፍር እየ ስራሕ ኢለ ድማ ኣይድንጉየክን እየ። እሞ ኣትየ ካብ ተትሕቲ ዓራት ኣእትዎ እንታይ ከም ዝሓዘ ኣነ ይፈለጥኩ።